ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹምዎ ሰላምኩም ይብዛሕ እንዳበልኩ ነቲ ህብዎ ደገፍ ደጊመ ደጋጊመ ብልቢ የመስግን። ኣብታ ኢንጆ ኢንተርቴይንመንት ትብል ቻነል ሳብስክራይብ ዘይገበርኩም እንድሕር ደኣ ሃሊኹም ኣብኣ ኬድኩም ሳብስክራይብ ክትገብሩ በዛ ኣጋጣሚ ከዘኻኽረኩም ይፈቱ። ኣብኡ ዝተፈላለየ ፊልምታት ባህላውን ዘመናውን እንኮላይ ውድድራት ክቀርብ ስለ ዝኾነ ኣብቲ ናይ ኮመንት መፅሓፍ ቦታ እቲ ሊንክ ክገድፈልኩም እዩ። ኣብኡ እንዳኣተኹም ክሊክ እንዳገበርኩም ክትከታተሉ ብኡ ጌርኩም ሳብስክራይብ ክትገብሩ በዛ ኣጋጣሚ እንዳዘኻኸርኩ ናብዚ ናይ ሎማዓንቲ ሕቶ ክሰግር። ሎማዓንቲ ሓንቲ ሓፍትና ወዲ ንኸፍቅረካ እንታይ ክንገብር ኣለና ዝብል ሕቶ ሓቲታ ኣላ። እዚ ከምዚታት ሕቶ ካብተን ኣዋልድ ነዞም ኣወዳት ክምልስ እዩ ደስ ዝብለን፣ የግዳስ ሕልፍ ሕልፍ ኢልና እውን ክንምልሰን ኢና። ስለዚ ተኻቢለ ናብቲ ጽሑፍ ከሰጋግረኩም። ሓደ ወዲ ንሓዋሩ ኣብ ፍቕሪ ክወድቕ ትደልዩ ዶ? ከምዚ ኢልኪ ምሕታትኩም ምናልባት ነዚ ወዲ ብጣዕሚ ስለ ዝፈትኽዮ፣ ንሱ እውን ከምዚ ከማኺ ኣብ ልዕለኺ ስምዒት ክህልዎ ተቋምቲ ትህልዊ። በቃ ናይ ሕልምኺ ሰብ እዩ፣ ፈቲኽዮ ኣብ ጎኑ ክትህልዊ ትደልዪ ኮይኑ ግና ኣይወነንክዮን። ዝተኸፈለ ይከፈል ደድሕረኺ ክስዕብ፣ ክፈትወኪ፣ ብኣኺ ክማረኽ፣ መወዳእቱ እውን ኣብ ፍቕርኺ ክወድቕ ድልውቲ ኢኺ ግና ብኸመይ? ኣብ ቅድመኺ መስገደል ከም ዘሎ ይፍለጠኪ ኣሎ። ሕርብት ጭንቑን ኢልኪ ኣሎ። በሊ ብመጠኑ ነዚ ጭንቀትኪ ዘፋኽስ ኣብዘን ዘይጠቕማ ደቓይቕ ገለ መሰረታዊ ነገራት ብኣኺ ከም ዝማረኽ ገይሩ ኣብ ፍቕሪ ከውድቖ ዝኽእል ክነቕርብ ስለ ዝኾንና ካብ መጀመርታ ክሳብ መወዳእታ ክትከታተሊ ብኽብሪ እዕድም። እቲ ምንታይሲ ድምር ውጽኢት ሓሳባት ፍረ ስለ ዘምጽእ። በሊ ብቀዳማይ ክንጅምር። ቀዳማይ፣ ተስፋ ዝበሃል ኣይትቑረጺ። ተስፋ በቃ ኣይትቑረጺ። ሓደ ወዲ ብፍቕሪ ክወድቕ እንተደሊኺ ኩሉ ግዜ በዓልቲ ተስፋ ክትኮኒ ኣለኪ። ተስፋ ምቑራጽ ሕማም ከስዕብ ስለ ዝኽእል ልቢ ንምውናን ጥራሕ ዘይኮነስ ኣብ ዝኾነ ነገር ተስፋ ዘይምቑራጽ ተመራጺ እዩ። ንጽቡቕ ተተስፈይ ግና ካብ ሓቁን ክትሃድሚ የብልክን። ንወዲ ተባዕታይ ክትደልዪ ከለኺ ወይ ኣብ ፍቕሪ ክወድቕ ክልተ ነገራት ክትግንዘቢ ኣለኪ። ሓደ፣ ከምቲ ዘፍቀርክዮ ከፍቅረኪ፣ ካልኣይ ከኣ ክነጽገኪ እውን ይኽእል እዩ። መጀመርታ ነዚ ፈሊጥኪ ክትጓዓዚ ኣለኪ። እቲ ምንታይሲ ንዝመጸ ነገር ምእንታን ከይተሓሰኺ ክትቅበልዮ። እምበርከ ኩሉ ዝተመነኻዮ ይርከብ ማለት ስለ ዘይኮነ። ከምቲ ንስኺ ፈቲኽዮ ዘለኺ ንሱ እውን ስምዒት ስለ ዘለዎ ንካልእ ከፍቅር ስለ ዝኽእል፣ ስለዚ ንሱ ንዓኺ ካብ ዘይኮነ ካልእ ንዓኺ ዝኸውን ስለ ዝመጽእ ተስፋ ኣይትቑረጺ። ነዚ ኣተሓሳስባ ሒዝኪ ናብ ካልኣይ ክንሰግር። ንነብስኺ ምሰሊ። ንሓደ ወዲ ኣብ ፍቕሪ ክተእትዮ ክትሓስቢ ከለኺ ነብስኻ ምምሳል ሓደ ኣገዳሲ ነገር እዩ። ኣብ ጠባይ ይኹን ኣብ ካልእ ንካልእ ሰብ ክትመስሊ ኣይትፈትኒ። ንክፈትወኪ ከም ካልእ ሰብ ትዋስኢ እንተ ደኣ ሃሊኺ፣ እዚ ማለት ብዛዕባ ነብስኺ ጽቡቕ ይስምዓኪ የለን ማለት እዩ። ዝበዝሑ ኣወዳት ነዚ ብቐሊሉ ቀልጢፎም ከለልይዎ ስለ ዝኽእሉ ብኡ መጠን እውን ተገዳስነቶም ይጎድል ማለት እዩ። ሕራይ እስከ ካልእ ገጽ ሒዝኪ ንሰሙን ንወርሒ ዋላ እውን ንዓመታት ተጓዓዚ እስከ። ሕጂ ይኹን ደሓር ግና መወዳእቱስ ሓቀኛ መንነትኪ ምሕባእ ከረብረበኪ እዩ። ንሱ ምናልባት ብከምኡ ፈሊጡኪ ይጸንሕ እሞ ባህርያትኪ ምስ ዝቀያየሮ ጸገም ክፈጥረልኪ ይኽእል እዩ። ብሕጽር ዝበለ ንገዛእ ነፍስኺ ዝኾንኪ ኩኒ ብዘየገድስ ምሰሊ። ሳልሳይ፣ ሰማዒ ኣይትኩኒ። ስቕ ኢልኪ ክትስምዒ ጥራሕ ኣይትድለዪ። ንሓደ ወዲ ከፍቅረኪ ትጽዕሪ እንተ ደኣ ሃሊኺ ምስማዕ ኣዝዩ ኣገዳሲ ነገር እዩ። ስቕ ኢልኪ ኣይትዛረቢ። ዝበዝሓ ኣዋልድ ካብ ዝሰምዓ እንዳተዛረባ ጌጋ እየን ዝፍጽማ። ርግጽ እዩ ኣዋልድ ጥራሕ ዘይኮናስ ኣወዳት እውን ከምኡ ይገብሩ እዮም። ግና በቲ ኮይኑ በቲ እዚ ዓብዪ ጌጋ እዩ። እቲ ምንታይሲ ዋጋ ከኽፍለኪ ስለ ዝኽእል። ከምቲ ንስኺ ክትዛረብዮ ትደልዪ፣ ንሱ ንሓሳባቱ ስምዒቱ ከንጸባርቕ ክገልጽ ስለ ዝደሊ ንክዛረብ ዕድል ሃብዮ። ከምዚ ምስ ዘይትገብሪ ክሓርቕን ነገራት ተኽብድሉ ስለ ዘለኺ መመሊስኪ ጉዳይኪ ከተጓትትዮ ኢኺ። ስለዚ ዋላ ደኣ ፍተዮ ደኣ እምበር ዘሕጎሰልኪ እንዳመሰለኪ ብዘረባ ልቡ ከይተጥፍእሉ ጥንቅቕ ምባል ከድልየኪ እዩ። ራብዓይ፣ ፍሽኽታን ሰሓቕን። ሓደ ወዲ ተባዕታይ ኣብ ፍቕርኺ ክወድቕ ምስ ትደሊ፣ ፍሽኽታን ሰሓቕን ኣገዳስን ወሳንን ነገር እዩ። ጸዋግ፣ ንዘረባ ዘይዕድም፣ ከም ኣብ ቅድሚ ጸላኢ ደው ዝበለ ወተሃደር ገጽ ሒዝኪ ኣይትቕረቢ። ፈቃር፣ ምጭእቲ፣ ሕውስቲ ኩኒ። ብሓፈሻ ኣወዳት ፍኹስ ትብሎም ጓል እዮም ዝፈትዉ። ምፍኳስ ክበሃል ከሎ ግና ፈኾስኮስ ኣይኮነን ዝብል ዘለኹ። ስምዒት ናይ ሰሓቕ፣ ፍሽኽታ ማለት እየ። ደስ ዘብል ነገር የዕልልዮ። ዘስሕቕ ነገር ምስ ትሰምዑን ከይተሰከፍኪ ሰሓቒ፣ ግና ካብ መስመር ከይትሓልፊ። እቲ ምንታይሲ ኮሜድያን ስለ ዘይኮንኪ። ስለዚ ምሳኺ ክሕሉ ከሎ ምቾት ከም ዝስምዖ፣ ተሓጒሱ ተዘናጊዑ ከም ዝኸይድ ግበሪ። መስመሩ ግና ከይሓለፈ ማለት እዩ። ሓሙሻይ፣ ክትሕቢ እምበር ክትቅበሊ የብልክን። ኣብ ፍቕሪ ናይ ምውዳቕ ተኽእሎ ምእንታን ክዓቢ ክትሕቢ እምበር ክትቅበሊ የብልክን። ሓደ ወዲ ብቐሊሉ ናይ ብልባ ድያ ተሓሊሉ ዋላስ ንበለጽ ከለሊ ይኽእል እዩ። ገሊኡ እንዳፈለጠ ሸለል ይብል፣ ገሊኡ ኸኣ ምናልባት ድሌቱ ክሳብ ዝረክብ ይጽመም እሞ ሽዑ ህልም ይብል። ስለዚ ከምተን ተመለጽቲ ኣዋልድ ከይትኮኒ፣ ካብአን ፍልይ ክትብሊ ፈትኒ። ንኡ እምበር ንገንዘቡ ድዩ ሃብቱ ዋላ ካልእ ከም ዘይተገደስኪ ክተርእዮ ፈትኒ። ሃቢ ክትበሃሊ ከለኺ ግና ምናልባት ነዚ ምስ ሃብክዎ ይፈትወኒ ይኸውን ኢልኪ ነብስኺ የሕሊፍኪ ከይትህቢ። ካልእ ብዙሕ ዝወሃብ ነገር ኣሎ፣ ስለዚ ስኽፍ ኣይበልኪ። ሻድሻይ፣ ርእሰ ተኣማንነት ኣርኢ። ነብስኺ ምፍታው ንሱን ብቐሊሉ ንክፈተውኪ ይሕግዝ እዩ። ዝኾንኪ ኩኒ ብዘየገድስ ርእሰ ተኣማንነት ከይተጥፍኢ። ንስኺ ተፈታዊትን ኣብዚ ዓለም ዋጋ ዘለኪ ሰብ ኢኺ። ስለዚ ርእስኺ ኣቕንዒ። ርእሰ ተኣማንነት መፍትሕ ናይ ኩሉ እዩ። ሓሳባትኪ ብዝግባእ ግለጺ። ምናልባት ስለ ዝፈተኽዮ ገለ እንተገይረ ክርሕቀኒ እንዳበልኪ ኣብ ፍርሃት ኣይትሸመሚ። ነገራት ብጥበብ ሒዝኪ ደፊርኪ መሊእኺ ጠምትዮ። ፈጺምኪ ዝተሓወሰ ስምዒት እንዳረኣኺ ብሰንኪ ርእሰ ተኣማንነትኪ ነገራት ፋሕ ከይተብልዮም። ስለዚ ከም ተራ ወዲ ሓሲብኪ ከከም ሙዱ ዝግብኣኪ ተራ ኣበርክቲ። ሻውዓይ፣ ገለ ተወሳኺ ጻዕርታት ከካይዱን ዕድል ሃብዮ። ገለ ጻዕርታት ክገብር ግደፍዮ። ስቕ ኢልኪ ምናልባት ክፈትወኒ ኢልኪ ንኣዋርሕ ደድሕሪኡ ዘውሰኽ ክትብሊ እንተኾይንኪ እሞ ኸኣ ንሱ ህይወቱ እንዳመርሐ ምስ ምንታይ እዩ ከጸብጽበኪ? እስከ ንባዕልኺ ነብስኺ ሕተትያ። ብናተይ ኣጠማምታ ግና ወዲ ዝጸምኣ ጓል ዝብል ማዕረግ ምሃብኩኺ። ዋላ ደኣ ፍተይዮ እምበር ኩሉ ግዜ ኣብ ጎኑ ክትህልዩ ኣይግባእን እዩ። እዚ በቲ ሓደ ከሰልችዎ ይኽእል እዩ፣ በቲ ካልእ ከኣ ምናልባት ከም ትፈትዮ እንተፈሊጡ መንዓኺ ወይ ከኣ ኣበይም ኣይትኸይድን ኢሉ ክሓስብ ስለ ዝኽእል ጥንቅቕ በሊ። እዚ ንሱን ምሽ ኣሎ ካልእስ ይትረፍ ካብ ጎኑ ርሕቕ ምስ ትብሊ ማዕረ ክንደይ ከም ዝናፍቐኪ ከለሊ ዕድል ሃብዮ። ሽዑ ገለ ነገር ምስ ዝስወጦ ንኽረኽበኪ ገለ ነገር ከም ዝገብር ፍሉጥ እዩ። ስለዚ ሽሕ ግዜ ፍተዮ እምበር ዶብ ክትገብርሉ ኣለኪ። ተረዲእኽኒ እንተ ኮይንኪ ማለት እዩ። ሻሙናይ፣ ክትፈልጥዮ እንታይ ዓይነት ሰብ ምዃኑ፣ እንታይ ከም ዝገብር ዝሰርሕ ፈትኒ። ምስቲ ንሱ ዝገብሮ ንጥፈታት ክትዋስኢ ፈትኒ። ንኣብነት ገለ ይሰርሕ እንድሕር ኣሎ ምእንታን ቀልጢፍና ክንውድእ ክሕግዘካ ዶ ኢልኪ ሕተትዮ። እንተ ደኣ ኣብ መደባቱ ድዩ ስርሑ ንጥፈታቱ ተገዲስኪ ሪኡ ከም ዝሓለኽሉ ወይ ከም ተሓሊሉ ስለ ዝሪኦ መጻምድተይ ክትከውን ትኽእል ኢሉ ክሓስብ ይኽእል እዩ። እምበር ከምተን ጽፍረን 20 ሴንቲሜትር የብጽሓ እሞ ምእንታን ከይሰበረን ድዩ ገለ፣ ንኣብነት ንሱ ኣቑሑት ገዝኡ እንዳሓጸበ ጽፍረን ዝወላወላ ካይትኮኒ ሓደራኺ። ስለ ዘፍቀርክዮ ንክተምስሊ ዘይኮነስ ክትሕግዝዮ ስለ ዘለኪ ነጠፍጠፍ በሊ። ምእንታን ከስተውዕለልኪ እሞ ናይ መጻኢ ኢሉ ከም ትምኒትኪ ክምነየኪ። ታሽዓይ፣ ዓቕሊ ትዕግስቲ ይሃልውኪ። ምሽ ፍቕሪ ኩሉ ነገር ብዓቕልን ትዕግስትን ምስ ዝተተሓዝ እዩ ፍረ ዘፍሪ ወይ ከኣ ምሕርቲ ዝሕፈሶ። ብቕጽበት ኣብ ፍቕርኺ ክወድቕ ወይ ድሌታትኪ ከማልእ ከይትጽበዪ። ዝበዝሑ ኣወዳት ኣብ ዝምድና ክኣትዉ ወይ እውን ከይኣትዉ ክውስኑ ግዜ የድልዮም እዩ። እንተ ፈትዩኪ ጸገም የብሉን። ዘይፈትወኪ እንተ ኾይኑ ግና ቀልጢፉ ንኽውስን ስቕ ኢልኪ ኣይትደፋፍእዮ። ዓቕሊ ጌርኪ ጥራሕ ንስኺ ክትገብርዮም ዝግብኣኪ ነገር ግበሪ። ኣይትተሃወኺ፣ ኣይትረብሽዮ፣ ብሓጺሩ ህድእ በሊ። 10ይ፣ ናጽነቱ ከይትምንጥልዮ ተጠንቀቒ። ፈቲኸዮ ማለት ናትኪ ማለት ስለ ዘይኮነ፣ ናብ ድሌቱ ይኺድ፣ ድሌቱ ይግበር መሰሉ እዩ። ንስኺ ሰበይቱ ኣይኮንክን። ምስ መን ኔርካ፣ ኣበይ ኔርካ፣ ገለመለ ዝዓይነቱ ኣፍቃሪት ኣፍቃሪት፣ ሰበይቲ ሰበይቲ ክትጻወቲ የብልክን። ምናልባት ስለ ትፈትዮ ምስ ካልእ ጓል ክትርእዮ ከለኺ የሕርቐኪ ይኸውን። ናትኪ ክሳብ ዘይኮነ ኣይምልከተክን እዩ። ህርቃንኪ ውሕጥ ኣቢልኪ ብርእሰ ተኣማንነት ክትጓዓዚ ኣለኪ እምበር፣ ከይጀመርኪ ምኒን ትብሊ እንተኾንኪ፣ ካብ ሕጂ ዝነቀወ ዝብኢ ዝበሃል ምስላ ትፈልጥዮ ዲኺ? ኣይትብሊ እንተኾንኪ ኸኣ ሃቲትኪ መልእዮ። 11፣ ስርዓትኪ ዝሓለኽን እምንቲ ኩኒ። ምናልባት ኣብ ዕውር ሓደ ዓይኑ ይነግስ እንተዘይኮይኑ፣ ዝኾነ ሰብ ምስ ዘይእምንቲ ጓል ኣንስተይቲ ክዋሳእ ዝደሊ ሰብ የለን። ኣወዳት ስርዓት ዘለዋ ጓል እዮም ዝፈትዉ። ጠባይኺ ይኹን ኣካይዳኺ ኣመሓይሺ፣ ክብረት ኣብ ገዛእ ነብስኺ ይሃልውኪ፣ ንኡን ክብረት ሃብዮ። ከምታ ከኽብረኪ ትደሊ ብሕጽር ዝበለ ንስኺ እውን ኣኽብርዮ። መን ምዃንኪ ንምንታይ ዕላማ ደው ከም ዝበልኪ ፍለጢ። ዘየድሊ ባህርያት ከም መስተ ዶ ገለመለ ከፍቅረኪ እንተደሊኺ ኔ በልዮ። ወዲ ኣፍቂሩ እንተኾይኑ ንሓዋሩ ምስኣ ክነብር እዩ ዝደሊ። ስለዚ ዘይተደልየ ባህርያት ድዩ ኣካይዳ ካብ ምንጽብራቕ ተቖጠቢ። ከም መዛዘሚ ወጅሓላ ኣይትኹኒ። ክዳን ጽቡቕ ጌርኪ ተኸደኒ። ጸጉርኺ ተመሻሸጢ። ኣብ ቅድሚኡ ክትቀርቢ ከለኺ ከም ጸሓይ ድመቒ፣ ከም ሉላ ኣንጸባርቒ። ዘይተደልየ ወጻኢታት ኣውጽኢ ዘይኮነስ በታ ዘላትኪ ጽሕፈሊ። ሓደ እግሩ ሸበጥ፣ ሓደ እግሩ ኸኣ ኣዲዳስ ዝዓይነቱ ጌርኪ ሕሩግ ኣይትበልዮ። ነብስኺ ዘይትኣልዪ እንተኾንኪ ደኣ ናይ ነብሱ ዘይገበረ ሽዑኸ ሸኸም ዲኺ ክትኮንዮ? ጸገማቱ ተቃልሉ ጓል እዩ ዝደሊ እምበር፣ መዋእሉ ጸገም እንዳፈታሕኪ ክነብር ዝደሊ ወዲ ተባዕታይ ስለ ዘየለ፣ ብኩሉ ሸነኻትኪ ትርር በሊ። ኣነ ሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ተኸታተልትና ተዓዘብትና ከኣ ርእይቶ እንድሕር ደኣ ሃልዩኩም ኣብቲ ናይ ኮመንት ቦታ ከይተሰከፍኩም ክትጽሕፉ በዛ ኣጋጣሚ እንዳተላበኹ ናይ ሎማዓንቲ መደብ በዚ ኣጹ። ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ቅሳነት፣ ጥዕና፣ ፍቕሪ፣ ዓወት፣ ኣሳልጦ ይምነየልኩም። ሰሰናዩ።